ገጽ ባሕሪ ባሕሪ ይምህር ኣላ ኣፋጺኡ ድፋዓት ገላው ሜዳ ዓለም ኣብነት ሰዲዳቶ ኣያ ሓወይ ናብ ዝያዳ። ተጓር ኮማንደር ታይተር ሓወልቲ ጅግና ንሰደት ታቦት መሳለሚና ንግደታ ኢምሆ ባሕሪ ውረዱ ደቂ ትሽዓተ ሰልፋ ባሕሪ። መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ቅድሚ ኩሉ ሓጎስ ኩላትና እዩ ቀንዩ ናይ ቢንያም ግርማይ። ያ ሞራል ክኾነና ንኩላትና ከዓ ተስፋ ይገብር። ኣብ ህይወትና እቲ ናቱ ፃዕሪ ርኢና ናትና ከዓኒ፣ ያ ድሌትናን ዕላማናን በብሓደ ክንሰርዕ ማለት እዩ። ሕጂ ግን ቀንዲ ዘምፃኒ ዘሎ እንታይ እዩ? ብሓፂሩ ናይ መን ሽሙ እዩ? ናይ ሄርሞን ትፈልጥዎ ትኾኑ። ሄርሞን ኣብዚ ቲክቶክ ዝነበረ ትፈልጥዎ ዶኒ? እስኪ ሓደ ሓደ ግበሩ እቲኦም ትፈልጥዎ። ገና ብዙሓት ኣይኮናን ዘለና፣ ግን ካብዚኦም ዘለኹም ዶ ትፈልጥዎ ኣሎ? ሄርሞን ዝፈልጡ ሓደ ሓደ እስከ ግበሩ በጃኹም። ኣብ ቲክቶክ ዝነበረ ካብ ኖርወይ እዩ። ሄርሞን ሽማ ብኡ ረሲዐዮ። ሶሪ። ያ መቸም ሄርሞን ኣብ ቲክቶክ ዝነበረ ኣብ ኖርወይ ዝቕመጥ፣ ትሮንታይም እዩ ዝቕመጥ። ትሮንታይም ትበሃል ዓዲ። ሕጂ ሓደ ሕቶ ኣለኒ ኣባኹም ማለት እዩ። ክወፅእ ኣይክእልን እዩ ኣብቲ ዘለዎ። ስለዚ ሰብ ክበፅሖ ደስ ምስ በሎ እሱ ክንደይ ሻብ ሓቲትኒ ኣሎ። ሎሚ ከማን ተደዋዊልና፣ በቃ እዚአን ኣርባዕተ መዓልቲ ዳርጋ መዓልታዊ ኢና ተደዋዊልና ብሓፂሩ። በጃኹም እንድሕር ክኢልኩም ኣብ ትሮንታይም ዘሎ ኖርወይ ሰብ ዘሎ እንድሕር ትፈልጡ ኮይንኩም እዚኣ ቪድዮ እዚኣ ንዕኡ ስደድሉ። መታን ክበፅሖ ወይ ክራኸቦ ዝኾነ ኮንታክት ዳታ ናቱ ክህበኩም ይኽእል እየ። ፀገም የለን። ክድውልሉ እቲኦም ካብ ርሑቕ ዝኾንኩም ክድውልሉ ትኽእሉ ኢኹም፣ ወይ ድማኒ እቲኦም ጥቕኡ ዘለኹም ከዓ ዝበለፀ እንተበፂሕኩሞ እዮም፣ ደስ ምስ በለኒ። በጃኹም፣ እንድሕር ተኻኢሉ እዚኣ ክሓድገልኩም ይደሊ እዚኣ መልእኽቲ። ብርከ ያ ነዊሑ ገይሩ ካብ ዝሓተኒ ከማን ኣብ ክንደይ ቪድዮ ያ ጠቒሰዮ ኣለኹ። ግን ምናልባት እቲ ቪድዮ ኣይበፅሓኩምን ይኸውን ወይ ኣይረኣኹሞ እንትኾኑ ኣብ መንጎ ካልእ ኣርእስቲ ስለ ዝነበረ ከዓኒ፣ I don't know ስለምንታይ ክሳብ ሕጂ ሰብ ዘይደሃዩ ዘይፈልጥ ዘሎ። ግን በጃኹም ብቴሌፎን ፅቡቕ ነይሩ፣ ዝበለፀ ግን ብኣካል ትሮንታይም። እንድሕር እስኻ ኣብኡ ዘየለኻ ከዓ ካልእ ሰብ ኣብ ትሮንታይም ዘሎ እንተትፈልጡ፣ እንድሕር ትፈልጡ ኮይንኩም ንዕኡ ስደድሉ። እዚኣ ጥራይ ክሓተኩም ይደሊ። ሕጂ ያ ብዙሕ ግዜ ስለ ዝሓተኒ ሕጂ በቃ እስከ ንእሽተይ ቪድዮ ክሰርሕ እየ፣ ንእሽተይ ማለት ናብቲ ሰብ ክበፅሕ መታን ኢለ፣ ተስፋ ይገብር ከዓ ንሓዴኹም ደሃዩ ክትፈልጡ። እስከ ካብቲኦም ዘለዉ ሄርሞን ትፈልጥዎ ዲኹም? ሄርሞን ንኣምን ሕጂ ዘኪረዮ ርኢኹም። ያ መጀመርያ ድሕሪ ነዊሕ ላይፍ ዝኣቱ ዘለኹ 24 ወርሒ 6 ኣትየ ነይረ። ሕጂ ክስታይ እዩ፣ ከም ገለ ሓድሽ እዩ ዝስምዓካ ድሕሪ ነዊሕ ክትኣቱ ከለኻ ይገርመኩም። ያ መቸም ሄርሞን ንኣምን እዩ ሽሙ። ያ ይጠፍኣካ እዩ ገሊኡ ኣብ ላይፍ። ሄርሞን ንኣምን ካብ ኖርወይ ትሮንታይም። በጃኹም እንድሕር ክኢልኩም ክትበፅሕዎ ፈትኑ። እንድዒ ከምኡ ግልፂ እንዳዝበለና ከዓ ሱቕ ምባልና ደስ ኣይብልን እዩ። ሓቂ ሓይሽ ተረዲኹምኒ። ኣነ ከማን ዝብሎ ይጠፍኣኒ። እንታይ እሞ ክብሎ ሕጂ ከሎሙ ገለ ኢለ ይስከፍ ተረዲኹምኒ። ይፈልጥ እየ ብዙሓት ከም ትፈልጥዎ፣ ግን ኣብ ጥቕኡ እንድሕር ዘየለኹም ከዓ ሰላም እንተትብልዎ ፅቡቕ ነይሩ። ብቴሌፎን፣ ከም ኣብቲ ኮመንት ሕደጉሎ እሞ ሽዑኡ፣ ብውሽጢ ንፀሓሓፍ፣ ናቱ ስልኪ ክህበኩም ይኽእል እየ። ፀገም የለን። ሰብ ናፊቑ ኣሎ። በቃ ኣብቲ ዘለዎ ሰብ ኣብዚ ሓበሻ የለን። ኣብቲ እሱ ዘለዎ ቲክቶክ ከዓ ኣየፍቅዱሉን እዮም። ኣየፍቅዱሉን እዮም እቲኦም ገዛ ቲክቶክ ኣብቲ ዘለዎ። እሱ ከዓ ኣሸጋሪ ኮይኑ፣ ግን ድሓን ይትረፎ ከማን ቲክቶክ ወላ ሓደ ኣይሓለፈካን ኢለዮ። በቃ ወላ ሓደ ሓድሽ ነገር የለን። ኣገዳሲ ነገር ማለት ቲክቶክ ስኒ ወላ ሓደ ያ መሊሱ የናውፀካ እዩ። ሓቂ ሓይሽ ከምዚ ንሪኦ ዘለና ብዙሕ፣ ኣይትምነዮን ኢኻ ሓቂ ሓይሽ ቲክቶክ ተረዲኹምኒ። ሶ ሕጂ እዚኣ ሓደ ሓደ እስኪ ግበሩ፣ ትገብርዎ ወይ ትፈልጥዎ ወይ ቴሌፎኑ ትደልዩ እስኪ ሓደ ሓደ ግበሩ፣ ተስፋ ሃቡና። የለኹምን ምሽ? እንድዒ። ያ፣ ኦኬ፣ ኤኒወይ፣ ደሓን ኣነ ኣብዚኣ ቲክቶክ ሰቕላ እየ እዚኣ። ኣብ ዩቲዩብ እኳ ወላ ሓደ ትርጉም የብሉን። ኣብኡ መን ክሪኦ? ኣብ ቲክቶክ እዩ ከዓ ሰብ ዝፈልጦ። ተስፋ ይገብር ከዓ ክትረኽብዎ። እስኻትኩም ተገዲስኩም ክትድውልሉ ወይ ክትበጽሕዎ፣ ሰዓት ከማን ጥራይ ትኹን ኣሕዋተይ። ማለተይ ሰብ ከሎ ገና ከዓ ኒኻ ክትሓተሉ ዘለካ እምበር፣ ጸሚኒ፣ ሰብ ስኢነ፣ ሰብ ደልየ እንዳበለካ ከዓ ሱቕ ሱቕ ምባል እንድዒ በጃኹም። ሕጂ ኣብ ትሮንድሃይም ከዓስ ገሊኦም ሓበሻ ኣለዉ፣ ግን ኣጋጣሚ ኣብዚ ኣየጋጥሙንን ንዓይ። ምናልባት እስኻትኩም ትፈልጡ ትኾኑ። ትሮንድሃይም ኣብ ኖርወይ ትርከብ ንእሽተይ ከተማ ማለት እያ። እሺ፣ እሞ ቴንክ ዩ ክሳብ ሕጂ ምሳይ ምጽናሕኹም። ድገምያ፣ እንታይ እዩ ትገምልና? ኦኬ፣ መርሓባ ኣሕዋተይ። ኦኬ፣ እቲኦም ሕጂ ዝመጻኹም ከምኡ እንዲ ናይ ቲክቶክ ኣብ ድግና ኣብኡ ክሰቕላ እንዴ ደሓን። ሄርሞን ነኣምን ዝበሃል ትፈልጥዎ? ሄርሞን ነኣምን ቀጻሊ ኣብ ላይፍ ዝመጽእ ዝነበረ፣ ሕጂ ኣብ ኖርወይ እንዲ ዘሎ፣ ኣብቲ ዘለዎ ቦታ ክወፅእ ኣይፍቀደሉን እዩ። ከም ድላዩ ሰብ ክራኸብ ኣይክእልን እዩ ናይ ደገ። ሕጂ ክትበጽሕዎ ዶ ምኽኣልኩም? ሰብ ከዓ ናፊቑ ኣሎ። ንዓይ ሕጂ ብዙሕ እዩ ዝሓተኒ፣ ብዙሕ ነዊሕ እዩ ገይሩ ካብ ዝሓተኒ። ሎሞቕና ከዓ ኣጋጣሚ ዳርጋ መዓልታዊ ኢና ክንደዋወል ቀኒና። ሶ ደሓን እዩ ዘሎ፣ ኩሉ ሙሉእ ኣይትሸገሩ ከዓ ክብለኩም እባ። ግን ጽምዋ ይስምዖ ብሓጺሩ። ጠባዩ ከዓ ብሩኽ እዩ ማለት እዩ። ስቕ ኢሉ ሕጂ ንኣብነት እንድሕር ደው ኢልካ ኣሉ ከማን ዝርብሸካ ሰብ ኣይኮነን። 10 ግዜ ዝድውል ወይ ምሽ ኣለኩም፣ በቃ፣ ብኽብረት እዩ ዝድውለልካ። ጭራ ኣቢልልካ እንድሕር ዘይረኸበካ ከዓ ክሳብ ትምለሶ እዩ ዝጽበይ። ስለዚ ስኒ ዘሸግር ኣይኮነን። እንድሕር ደው ኢልኩምሉ ከማን ዝበለጸ ግን እንድሕር በጺሕኩሞ እዩ ዝበለጸ። በርከ ምሽ ኣለኩም ብቴሌፎን ሓደ ጉዳዩ፣ ብኣካልካ ክትበጽሖ ንሓደ ሰብ ግን ከዓ ካልእ ጉዳዩ፣ ሞራል ክኾኖ ከዓ ካብ ኩሉ ተስፋ ከዓ ክንገብር ኣብ ቀረባ ግዜ ክወፅእ። ያ፣ ኣይ ሆፕ፣ መቸም ግን ኩሉ ሙሉእ ጽቡቕ ኣሎ። በቃ ኣይትሸገሩ። እዚ ከዓ እግሪ መገደይ ክነግረኩም፣ ኩሉ ግዜ ሰላም እዩ ዝብለኩም። ይዝክሩኒ ዶ ገለ ይብለኒ። ዋ፣ እንደ፣ እወ ይዝክሩካ እዮም ይብሎ ማለት እዩ። ኣነ፣ ያ፣ ኦፍ ኮርስ ኣለኹም ንፈልጦ ኢና ዝበልኩም ንቕድሚ ሕጂ። ሕጂ ግን ቲክቶክ ኣየፍቅዱሉን እዮም። ኣብቲ ዘለዎ ንሱ ቲክቶክ ፍቓደኛታት ኣይኮን፣ ዓጽሞ እዮም። ቲክቶክ እዚ ሓድሽ ኣካውንት ከዓ ክኸፍት ኣይፍቀደሉን እዩ። በቃ ስለዚ እቲኣ ኣካውንት ከማን የላን መስለኒ። ሄኖክ ነኣምን ካብ ትሮንድሃይም ኖርወይ። እስኻ እንድሕር ትሮንድሃይም ዘየለኻ ካልእ ሰብ ኣብ ትሮንድሃይም ዘሎ እዚኣ መልእኽቲ ኣብጽሓሉ በጃኹም። ኣነ ዝፈልጦ ሰብ ኣብ ትሮንድሃይም የለን። እቲኦም ኣነ ዝፈልጦም ኖርወይ ዝበሃሉ ርሑቕ እዮም። እቲኦም ኣነ ዝፈልጦም ሓቲተ እየ ድሮ፣ ቅድሚ ናባኹም ምምፀኢ ሓቲተ እየ። ሶ ይቐኒየለይ። ኩላትኩም ከዓ ሰላም ይርእየኩም ኣለኹም። በዓል መሲ፣ ኩላትኩም በዓል ጓል ባፅዕ፣ ኩላትኩም ይርእየኩም ኣለኹ። ቴንክ ዩ። እዚኣ ጥራይ መልእኽቲ ሓፃር ክነግረኩም ዝደሊ። ሕጂ መሊሰ ሕፅር ኢለ ክኣቱ ካብ ሕጂ ተኣኪብና ዘለና ብዛዕባ ግራወ ፓስ፣ ብላወ ፓስ፣ ቁሩብ ጌጋ ረዲኢት ኣሎ። እዚአን ወረቐት ክልተ ናይ ወጻእተኛታት ፓስፖርት እየን ዝወሃባ። ናይ ጀርመን ወረቐት እንድሕር ዘይሓዝካ፣ እቲ ፍልልዩ ግን እንድዒ፣ በቲ ኮሜንት ዘንበብክዎ ስኒ፣ ጌጋ ርድኢት ስለ ዘሎ ሓደ ክልተ ቃላት ክብል እየ። ኣብ ካልእ ቪድዮታት ገሊፀ እየ እንዴ፣ ግን መሊሶም ማለት እቲ ኮሜንት ምስኡ ሰይከይድ ስለ ዝጸንሓኒ፣ እዚኣ ከዓ ኣብ እግሪ መገደይ ካብ ላይፍ ዝኣተኹ መሊሰ ሓጻር ክኣቱ እየ። በቃ ድሕሪኡ ግን ከምዚ ኣይደልን እየ ድሓን። ድሕሪ ናይ ጀርመን ዘለኹም ተመለሱ ኢኹም፣ ካልኦት ከዓ ከም ድላይኩም ማለት እዩ። ይቐኒየለይ፣ ሰሰናየቱ እኒአልኩም። ኣብ ቀረባ ግዜ የራኽበና። ሶሪ፣ ሰብ ክእትው ኣይክእልን እየ። እቲ ግዜ እንዳቐተለልና፣ እዚ ሰብ ምእታው ጭራሽ ሎሚ ምሸት ብእዋኑ ክድቅስ እየ ዝደሊ ከማን። ሶሪ፣ ንኮ ክትሰኣለኒ። ሶ፣ እዚኣ ግን ናይ ግራወ ፓስ መሊሰ ክነግረኩም እየ። ካብ ሕጂ ዝተኣከብና እቲኦም ደቂ ጀርመን ተመለሱ በጃኹም። እሺ፣ ቴንክ ዩ፣ ባይ። ይቐኒየለይ።